በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ ከምቲ አነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። አሜን። ስንክሳር ዘወርሃ ጥቅምቲ 24 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ذكر صادق لعالم يهلو ذكر ناي صادق نعلم يزنبر كاب كل خفو زبله كدحنو نقدسان تمحصنو آمين. بسم آب وولد ومنفس قدوس أحدو أملاك آمين. ولادة أملاك قدس دينجل مرام دي لسان كنني آمين. بزل معنتي ورحوي بعل أبنة تكل هايمانوتن قدستك من قدست كريستوس سامران يبركتهم يحلرنا بسألتهم يردنا آمين. كم وين ጎይታ ተገሊጽሎም በፍቅሪ ዝተወቀ ጎኑ በኢዶም እንቲ ክድስሱ ዝፈቀደሎም ንሶም ድማ ዘለዎም ኩሉ አውፂኦም ንድኻታትን ንስተሸገሩን አደ አቦ ንዘይብሎምን ንኻልኦትን ምስሃቡ ካልእ ዝምጽእትዋ ምሳአኑ ዕርቃኖም ክሳብ ዝተርፉ ንዝለበስዎ እንዳውፀኡ ንነዳያን ዝህቡ ዝነበሩ መፍቀረ ነዳያን አባ ጉሩም ዓመታዊ በዓለም እዩ። በዚህ ዕለት ድማ መልአክ ካብ ሰማይ ታቦት ናይ መድኃኔዓለም አምጽኡ ሃቦም። ከምኡውን በዚህ ዕለት መስተጋድል መነኮስ አባ አብላርዮስ ዕረፍቱ እዩ። ቅድስቲ ጸበለ ማርያም ተሓራሚት ናይ ዕረፍታ በዓል ምዃኑ ስንክሳር እውን ብስም ይጠቕሳ። አሜን። አባ አብላርዮስ እዚ ቅዱስ ጋዛ ካብ እትበሃል ዓዲ ዝተረኽበ ክኸውን ከሎ ወለዱ አረማውያን እዮም። ናይ ዮናናውያን ትምህርቶምን ፍልስፍናኦምን ኩሉ አምሂሮም አዕበይዎ። በዚ ድማ ናይ አላርዮስ ስብከቱ ንጥበብ መሕደሪት ክሳብ ትኸውን ብፍልጠት ልዕሊ ኩሎም ኮነ። ድሕሪኡ ኣብ ዓዱ ዘየለ ካልእ ጥበብ ካብ ካልእ ዓዲ ምእንቲ ክመሃር ናብ እስክንድርያ ከደ። ኣብ እስክንድርያ ድማ ብዙሓት መምህራን ናብ ዝነበርዎ ቦታ ኣትዩ ካብኦም ብዙሕ ትምህርቲ ተምሃረ። አቡ ድማ ናይ ቤተ ክርስቲያን መጻሕፍቲ ረኺቡ ከንብብ ጀመረ። ናይ እስክንድርያ ሊቀ ጳጳሳት አባ እለ እስክንድሮስ ድማ መጻሕፍቲ ይትርጉመሉን የረድኦን ነበረ። ድሕሪኡ ክብሪ ይኹኖሞ አብራኒዮስ ብጎይታናን አምለኽናን ኢየሱስ ክርስቶስ አሚኑ ናይ ክርስትና ጥምቀት ተጠመቐ። ድሕሪኡ ድማ መንኩሱ መንፈሳዊ ገድሊ ምፍጻም ጀሚሩ ብዙሕ ተጋደለ። ናብ አባ እንጦንዮስ ከይዱ ድማ መንፈሳዊ ዝኾኑ ብዙሕ ትሩፋታትን እንዳሰርሐ ካብኦም ብዙሕ ተምሃረ። ድሕሪኡ ድማ አባ አብላርዮስ ወለዱ ከም ዝሞቱ ኣብ ሰምዐ ጊዜ ከይዱ ንዝገደፍሉ ገንዘቦምን ኩሉ ወሲዱ ንድኻታትን ንጾሞም ዝሓደሩን መጽወቶሞ። ድሕሪኡ ናብ ናይ ሶርያ ገዳማት ብምኻድ ናብ ሓንቲ ገዳም ኣትዩ ፍጹም ዝኾነ ጽኑዕ ተጋድልኡ ኣብኡ ፈጸመ። ካብ ጾሙን ጸሎትን ስግደትን ብዙሓት ዝተለዓለ ሰውነቱ ተወዲኡ ቆርበቱ መሳዕ ጽምቱ ክሳብ ዝጣበቕ ከተጋደለ። ንሱ ድማ ኣብ 7 ጊዜ ሓደ ጊዜ ጥራሕ ዝምገብ ኮነ። ምግቡ ግን ናይዶ ሳዕሪ እዩ እምበር ዝጣዓመን ዝለምለመን ምግቢ ኣይቀምስን ነበረ። ድሕሪኡ ድማ ፍሉይ ዝኾነ ድንቂ ተኣምራትን ዝገብርን ትንቢት ዝዛረብን ኮነ። ንቅዱስ ኤጲፋንዮስ ዘመንኮሶን ኣብ ደሰተ ቆጵሮስ ድማ ኤጲስቆጶስ ከም ዝኸውን ትንቢት ዝተዘራረበሉ አባ አብላርዮስ እዩ። አባ አብላርዮስ ድማ ብምንኩስና እንዳተጋደለ 63 ዓመት ነቢሩ ጠቕላላ ኣብ 80 ዓመቱ ተጋድልኡ ፈጺሙ በዚ ዕለት ብሰላም ዓረፈ። ቅዱስ ዮሐንስ አፈወርቅን ቅዱስ ባስልዮስን ንአባ አብላርዮስ ኣብ ድርሰቶም ደጋጊሞም አመስጊኖሞ እዮም። ክብርን ምስጋናን ንቅዱስ አባ አብላርዮስ ይኹን። ንዓናውን በረኸቱ ይሕደረና አሜን። ቅድስቲ ጸበለ ማርያም ንዑ በዚ ዕለት ተዘኪራ ትውዕል ጎይታና ብናይ ድኻ ሰብ ተመሲሉ ተገሊጹ እንጀራ ዝለመና ድሕሪኡ ድማ ኣብ ዝባና ሓዚላ ዘፋነወቶ ኣዴና ቅድስቲ ጸበለ ማርያም ንፈለጣ። እዛ ቅድስቲ ብጎና ደቂሳ ዘይትፈልጥ ኣብ 40 ጾም ድማ ብዘይካ ኣብ ሰንበት ወላ ሓንቲ እኽሊ ዘይትቐምስ ኣናብር ድማ ናይ እግራ ጸበል ዝልሕሱላ ዝነበሩ ዓባይ ኢትዮጵያዊት ቅድስቲ ኣዴና እያ።
ኣዴና ቅድስቲ ጸበለ ማርያም ትውልዳ ኣብ ጎንደር ጠቕላላ ግዝኣት ቀሓ ኣከባቢ እዩ። ወለዳ እንድርያስን መስቀል ክብራን ይበሃሉ። ፍርሓት እግዚአብሔርን ስርዓተ ቤተ ክርስቲያንን እንዳምሃሩ በሃይማኖትን ብምግባርን ድማ ኮትኩቶም ያዕበይዋ። ቅድስቲ ኣዴና ጸበለ ማርያም ንዓቕመ ኣዳም ምስ ኣኸለት ወለዳ ብግዲ ኣመርዓዋ እሞ ንሳ ግን ምንም እኳ እንተተመርዓወት ድሌታ ስለ ዘይነበረ ለይቲ ወላ ሓደ ከይረኣያ ካብ ቤት ወፂኣ ናብ ናይ ቅዱስ ጊዮርጊስ ቤተ ክርስቲያን ከይዳ ብብኽያት ጸለየት። እንዳ ጸለየት ከላ ድማ እመቤትና ምስ ቅዱስ ሚካኤልን ቅዱስ ገብርኤልን ከምኡውን ምስ ቅዱስ ጊዮርጊስን ተገሊጻ ንኽሕልውዋ ድማ ነገረቶም። ወለዳ ምእንቲ ከይሓዝኑላ ፈሪሓ ናብ ሰብኣያ ተመልሰት። ሰብኣያ ብግብረ ስጋ ንኸይፈልጣ ግን መላእኽቲ ይሕልዋ ነበሩ። ንሰብኣያ ድማ ሰብነታ ከም እሳት የቃጽሎ ነበረ። እንሆ ድማ ንሰለስተ መዓልቲ ይእምርኡ ሰሓተ። ድሕሪ 3 መዓልቲ ምስ ነቕሐ ድማ ንወለዱ እቲ ኩሉ ዝረኸቦ ነገሮም። ወለዱ ድማ ከምዚ በልዎ፣ ንሳ ካብ ገዳም ዝመፀት እንተኾይና ንዓና ኣይትግብአን እያ ኢሎም ሰሊሞም ናብ ገዛኣ ናብ ወለዳ መለስዋ። ኣቦኣ ድማ ምእንትስ ናብ ሰብኣያ ክትምለስ ብዙሕ ሃረማን ገረፋን ብተኣምራት ግን ወላ ሓንቲ ኣይኮነትን። ብምናኔ ክትነብር ደልያ ድማ ናብ ኣባ ገብረ ማርያም ከደት እሞ እዞም ኣቦ ድማ ምሂሮም ስማ ጸሎተ ማርያም ኢሎም ሰመይዋ። ኣባ ገብረ ማርያም ምስ ኣባ ጽጌ ድንግል ኮይኖም ማህሌተ ጽጌ ዝደረሱ ኣቦዮም። ካብ ተጋድሎኣ ንምጥቃስ ድማ ክጽሊ ከላ ንባዓታ ንመሬት ይሓርሶ ነበረ እሞ ነገር ግን ሰብ ንኸይፈልጣ ሓመድ ጌራ ትደፍነ ነበረት። ሓደ መዓልቲ ኣብ ቤተ ክርስቲያን እንዳጸለየት ከላ ብክልተ መኣዝን ዝተቐበሩ ምውታት ክበኽዩ ሰምዐት እሞ ስለኦም ድማ ለመነት፣ ሱባኤ ድማ ሓዘት። ሩህሩህ ኣምላኽና ድማ ጸሎታ ሰሚዑ መሓረላ። ካብ ትምንኩስ ጀሚራ ብጎና ደቂሳ ኣይትፈልጥን። ኣብ ዝሓመመት ጊዜ ድማ ኮፍ ኢላ ትድቅስ ነበረት። ኣብ ጊዜ ኣስሐይታ ቁሪ መከራ እንዳተቐበለት ኣብ ውሽጢ ባሕሪ ትጽሊ ነበረት። ኣብ መዓልቲ 8,000 ትሰግድ ነበረት። ናይ ዮሃንስ ወንጌልን ራእይ ዮሃንስን መጽሓፍ ዘወትር ምምንባብ ትጽሊ ነበረት። ናይ እመቤትና በዓል ኣብ ዝኾነ ጊዜ ድማ ኣርጋኖንን ውዳሴኣን ኣብ መዓልቲ 3 ጊዜ ተንብብ ነበረት። አንቀጸ ብርሃን ድማ ኣብ በብ7 ጊዜ ትጽሊ ነበረት። ናይ ዳዊት መዝሙር ኣብ ዝፈጸመት ጊዜ ናይ ጎይታ መከራ ግርፋት እንዳዘከረት ንነፍሳ 1000 ጊዜ ትገርፍ ነበረት። ስለ ጳጳሳትን ንጉስን ድማ ሓደ 1000 ጊዜ፣ ስለ መነኮሳት 1000 ጊዜ፣ ስለ ሓጥኣን 1000 ጊዜ ንነፍሳ ትገርፍ ነበረት። በረኸታ ያሕደረና። ካብ ተኣምራት ዝተገበረላ ጻዕዳ ዕጣን ሒዛ ን7 መዓልቲ ኣብ ልዕሊኡ ንባዓት እንዳፍሰሰት ትጽሊ። እቲ ዕጣን ድማ ካብ ንባዓታ ዝተላዕለ ናብ ጸሊም ይልወጥ ነበረ። በዓል ከም ዝኾነ ፈሊጣ ድማ ነቲ ዕጣን ንቐሺ ሂባ ኣብ ናይ መሰውኢ ምእንቲ ክዕርገላ ሃበቶ። እግዚአብሔር ድማ ከም ናይ ሱራፊኤል ናይ ጽንሃ መዓዛ ከም ናይ ኪሩቤል ዕጣን ሽታ ገይሩ ካብ ኢድ እቲ ቀሺ ክቕበል ከሎ ብግልጽ ተመልከተት። ካብ ዕለታት ሓደ መዓልቲ ቅድስቲ ጸበለ ማርያም እንዳጸለየት ከላ ናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዝቆሰለ ዝተሸገረ ድኻ ሰብ ተመሲሉ ንቅድስቲ ኣዴና ጸበለ ማርያም ተገሊጹ ቁራሽ እንጀራ ኣባ ሃብኒ ኢሉ ለመና። ንሳ ድማ ብፍጥነት ኣምፂ ሃበቶ። እንጀራ ተቐቢሉ ድማ ብብዝሒ መንገዲ ስለ ዝደኸምኩ ኣብ ዝባን ክሓዝልኪ ክተፋንውንዶ ትኽእሊ ኢሉ በላ ከተፋንውኒ ይደሊ ኣለኹ በላ እሞ ንሳ ድማ ሓዛኒት ንድኻ ስለ ዝኾነት ሓዚላቶ ስጋብ ናይ ምውርዋር እምኒ ዝኸውን ወሰደቶ። እንዳወሰደቶ ከላ ድማ ቆስሉ ክድሕን ጀመረ። ሽዑ ንሽዑ ድማ ቆስሉ ድሒኑ ወላ ሓንቲ ከም ዘይረኸቦ ኾነ። ኣብቲ ጊዜ ከም ፀሓይ ኣብርሀ ኩለንተናኡ ተለወጠ። ናይ ክብሪ በዓል ቤት ጎይታና ካብ ዝባና ወሪዱ ኣብ ቅድሚኣ ጠጠው ኢሉ ዝኸበርኪ ኣገልጋሊተይ ጸበለ ማርያም ጓለይ እንታይ ክገብረልክ ትደሊ በላ። ንሳ ድማ ካብ ስንባድ ዝተላዓለ ከም በድኒ ኮይና ኣብ መሬት ወደቐት። ጎይታና ድማ ኣበርቲዑ ኢዳ ሒዙ ኣተንስኣ። ናይ ልቢ ክድልየት ለምንኒ በላ። ንሳ ድማ ኣምላኸይ ኣብ ቅድሜኻ ደኣ ሞጎስ እንተደኣ ረኺበስ ኣብ ሲኤል ዘለዋ ነፍሳት ይቕረ በለሎም በለቶ። በዚ ምኽንያት
ብናይ ጎይታ ርህራሄን ብናታ ኣማላድነትን ብዙሓት ነፍሳት ካብ ሲኦል ወፁ። ጎይታና ድማ ሰላምታ ሂብዋ ብክብሪ ዓረገ። ከምኡውን ጎይታናን ኣምላኽናን ኢየሱስ ክርስቶስ 3 በትሪ ሂቡ በአን እንዳተመርኮሰት ስጋብ ሲኦል እንዳኸደት ነፍሳት ተውፅእን ትምሕርን ነበረት። ደጊማ ድማ ከምዚ በለት ሰማያውያን ብዙሕ ኣስማት ኣውፅለይ ናይ ወይኒ ፍረ እንዳበሉ ይፅውዕኒ፣ ናይ በረኸት ፍረ ዝብሉኒ ኣለው፣ ናይ ገነት ፍረ ይብሉኒ በለት። ከምኡውን ካብ ልዑል ጎይታ ብዙሕ ጸጋታት ከም ዝተውሃባ ብሂወት ከላ ንሓደ ቀሺ ነገረቶ። ካብ ዕለታት ሓደ መዓልቲ ኣምላኽ ብድንግልና ዝወለደት ክብርቲ እመቤትና ቅድስቲ ድንግል ጸበለ ማርያም ንቅድስቲ ጸበለ ማርያም ተገሊጻ ስመይ ዝተሰመኺ ጸበለ ማርያም ጓለይ ሰላም ንዓኺ ይኹን በለታ። እመቤትና ቅድስቲ ድንግል ማርያም ድማ ብዙሕ ምስጢር ድሕሪ ምንገራ ካብ ኣጥባታ ኣጥበወታ ብጸጋ ዝኸበረት ድማ ገበረታ። ብስማ ድማ ብዙሕ ተኣምራት እትገብር ኮነት። ቅድስቲ ኣዴና ጸበለ ማርያም ሰናይ ዝኾነ ተጋድሎ ድሕሪ ምፍጻማ ጎይታና ዓብይ ቃል ኪዳን ምሳባ ብሰላም ዓረፈት። ከም ንግስቲ ኤለኒ ድማ ናይ ሞታ መስቀል ተሰኪማ ናብ ዝጽበያ ዘሎ ተስፋኣ ብኽብሪ ኸደት። ዕረፍታ መስከረም 18 እዩ። ጥሪ 18 ድማ ዓመታዊ በዓላ እዩ። ናይ ቅድስቲ ኣዴና ጸበለ ማርያም ረድኤታን በረኸታን ይሕደረና ብጸሎታ ይምሓረና ኣሜን። ጥቅምቲ 24 ዝኸበሩ ዓመታዊ ናይ ቅዱሳት በዓላት ድማ ቅዱስ ኣብላርዮስ ገዳማዊ፣ ቅድስቲ ጸበለ ማርያም፣ ቅድስቲ ኣውስያ፣ ኣባ ዳውሎስ ሊቀ ጳጳሳት። ወርሓዊ በዓላት ድማ ቅዱስ አቡነ ተክለ ሃይማኖት፣ ቅዱስ አጋቢጦስ ጻድቅ ኤጲስቆጶስ፣ ቅድስቲ እምነ ክርስቶስ ሰምራ፣ ቅዱስ ቶማስ ዘመርዓስ፣ ቅዱስ ኣብላርዮስ ዓብይ፣ 24 ካህናተ ሰማይ ሱራፊኤል፣ ቅዱስ አባ ሙሴ ጸሊም ኢትዮጵያዊ። አሜን። በረኸትን ረድኤትን ናይ ኩሎም ቅዱሳና ይሕደረና ምሳና ይኹን አሜን። ዝወደቐ ዝነጠበ ካባን ናበባ ኩሉ ድማ ብኣፈ ቅዱሳን ትጓን መላእክቲ ተኣርምለይ ካብ ፍቕሪ ቅዱሳን ኣይፍለየና አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትና ሀበኒዮም እህድግ ለና አበሳነ ወጀጋየነ ከመ ንሕነኒ ንህድግ ለዘአበስ ለነ ኢታብአነ ጊዜ ውስጥ መንሱት አላ አድነነ ወባልሃነን ኩሉ ኩስ መዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ምህረተ ምድር አጋዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ በኪ ተማኅፀነ በክዳንኪ ለዓለመ ዓለም አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።